بزي زخونا مغنيات تحرق تمال زحوكوسا كازنبرا نجر لومي تركم سينو دو مس سبات قاعة تقاج اللخا كل نجر بارو خوين انت تسمعيكا بجاها نزا فيديو اي تحلفا مغنياتو بهاريخا تغير زي خوانس ناي حمام ملكت سلزخونا بحلفي اب سدت كاب سدرا خارعيكا تنبر انتليخا بيني مخال ازي خويد نتبلدو از سمعيت نابز خبر حمام كي تغيرن كالو كتقبرو زقبكا نجر اللومو حبير خانزنح حالفو هيوتها بوز زغبرت خويني سمعك دو እቶም መሳትኻ ይቅድሙኻ ኣለዉ ንስኻ ግን ኣብ ሓደ ቦታ ጠጠው ኢልካ ኣለኻ እዚ ጠጠው ዘብለካ ዘሎ ጸቕጥ ኣእምሮ ወይ ከዓ ዲፕሬሽን እዩ እዚ ሕማም ንሰብኣይ ይኹን ሰበይቲ ኣይፈልኒ እዩ ኩሉ ሰብ ግዜ ንኩሉ ይፍውሶ ይብል ንጸቕጥ ኣእምሮ ወይ ከዓ ዲፕሬሽን ግን እዚ ኣይፍውሶን እዩ የጋድዶ እምበር ጸቕጥ ኣእምሮ ወይ ከዓ ዲፕሬሽን ንርእስኻ ጥራይ ኣይኮነን ዝጎድእ ንልብኻ ንማፀንካ ንመላእ ሰውነትካ እውን የድኽሞ እዩ كل سب دحاني يلي يحسو اتحقي بأنصاريو أبصرح تسحق مس سبات تزناقع جزا مساعد خاقن تجنق نزي كسام معاسيها كتشكومو نتاقط أمرو وي ديبريشن كم نبرقوهي وي تساقم امنت كيرهم تريوان تلخم تقاقهم لخم ازي كابتن سمعو كل زخف احمامي أبزا دقيقة زيا عالمنا قلتن 8 مليون سبات بز حمام يتساقيلو من هالبات نسخاوي عركخا حدا كابزيهم كخوني خيليمو إذا فيديو شير قبرول أبز مدب زلكم حساب يكون حطو أب كومنت سيكشن صحفولي كمل لسالكم سلام إزي فنوت كلينيكيو أب صومن كلتا جيزينا بخم نفنو هيوزر المدب تعنا نكمل لكم شانلنا سبسكرايب قبرو حدا جيزي نقوها كابدك أسخا كتسخلخا على بمولو تسلميتات الرئيكا قال ولا حد سرح كي جمرخا دخامي سمعكا اتقدمت مال زحوكسا كازنبر الدرفي እቲ ክትበልዖ ደስ ዝብለካ ዝነበረ ምግቢ ወይ ድማ እቶም ክትሪኦም ትናፍቆም ዝነበርካ ዕሩኽትኻ ሎሚ ኩሉ ነገር ትርጉም ዘይብሉን ባዶን ኮይኑ ይስምዓካ እዚ ስምዒት እዚ ሓደ መዓልቲ መፂኡ ዝኸይድ ንቡር ጓሂ ኣይኮነን እዚ ውሽጣዊ ሰላምካ ዝሰርቕ ካብ ሰባት ኣርሒቑ ናብ ዘይትወፅኦ ዓሚቕ ጽምዋ ዝደፍእ ረቂቕ ጽላ እዩ ብዙሓት ሰባት ብዛዕባኡ ክዛረቡ ኣይደልዩን እዮም ግን ከዓ ህይወት ብዙሓት የበላሽሎ እዚ ነገር እዚ ጸቕጢ ኣእምሮ ወይ ከዓ ዲፕሬሽን ንብሎ ከቢድ ናይ ኣእምሮ ሕማም እዩ ዓለምና ብናይ ኩናት ወይ ድማ ብናይ ተላገብቲ ሕማማት ዝሞቱ ሰባት ቁፅሪ ክንሰምዕ ከለና ንስንብድ ንኸውን ግና ካብ ኩሉ ብዝኸፍአ ድምፂ ከየስምዐ ቃንዛ ከየእወየ ቀስ በቐስ እናማሰነ በብዓመቱ ልዕሊ 700,000 ሰባት ዝቐዝፍ ስውር ቀታሊ ኣብ መንጎና ዘሎ ኣብ ውሽጢ ሓንጎልና ዝካየድ ዘይረአ ኩናት እዩ ብዙሓት ሰባት ጸቕጢ ኣእምሮ ወይ ከዓ ዲፕሬሽን ክበሃል ከሎ ንሓፂር ግዜ ዝመጽእ ሕማቕ ስምዒት ወይ ድማ ጓሂ ጥራይ ዝመስሎም ኣለዉ ሎሚ መዓልቲ ሰልችኒ ኢልና ንሓልፎ ንኸውን ግን እቲ ሓቀኛ ሕማም ጸቕጢ ኣእምሮ ወይ ከዓ ዲፕሬሽን ካብዚ ብዝተፈለየ እዩ ጸቕጢ ኣእምሮ ወይ ከዓ ዲፕሬሽን ማለት ሓደ ሰብ ንነዊሕ እዋን ኣብ ዓሚቕ ናይ ጽምዋ ጉድጓድ ተሸኺሉ ከም ዝሰረፈ ዝስምዖ ካብቲ ጸልማት ንምውፃእ ድማ መንገዲ ዝጠፍኦ ኩነታት እዩ እዚ ኩነታት እዚ ንዓበይቲ ይኹን ንኣንእሽቱ ሃብታም ይኹን ድኻ ከይፈለየ ዘጥቅዕ ሕማም እዩ እስኪ ናብቶም ዘሰንብዱ ሓቅታት ንእዘ ብመሰረት ጸብጻብ ውድብ ጥዕና ዓለም ኣብዛ ሕጂ ዘለናያ ደቂቕ ልዕሊ 280 ሚልዮን ሰባት በዚ ሕማም ይሰቃዩ ኣለዉ እዚ ማለት ካብቶም ኣብ ጎዳና ትርእይዎም ሰባት ካብቶም መሳርሕትኩም ወይ ድማ ካብቶም ኣብ ማሕበራዊ ሚድያ ኩሉ ዝተማእለ ዝመስል ህይወቶም ዝረኣዩ ሰባት ብዙሓት በዚ ስውር ሕማም ውሽጦም ይብላዕ ኣሎ ማለት እዩ ብፍላይ ድማ ደቂ ኣንስትዮ ካብ ደቂ ተባዕትዮ ብዝበለፀ በዚ ሕማም ናይ ምጥቃዕ ዕድለን ዝለዓለ ምዃኑ መጽናዕትታት ይሕብሩ እቲ ዝኸፍአ ከዓ እዚ ሕማም እዚ ህይወት ንምጥፋእ ወይ ርእሲ ምቕታል ዝደፋፍእ ሓደገኛ ደረጃ ክበፅሕ ምኻሉ እዩ ኣብ መንእሰያት ዘጋጥም ሞት ጸቕጢ ኣእምሮ ወይ ከዓ ዲፕሬሽን 4ይ ደረጃ ዝሕዝ ጠንቂ ምዃኑ ክትፈልጡ ይግባእ እዚ ሕማም እዚ ንምንታይ እዩ ዝመጽእ ምልክታቱ ኸ ከመይ እዮም ጸቕጢ ኣእምሮ ወይ ከዓ ዲፕሬሽን بحدا مونات ጥራይ ዝኽሰት ኣይኮነን እቲ መስርሕ ኣዝዩ ዝተሓላለፈ እዩ ሓደ ግዜ ብሰንኪ ኣብ ህይወትና ዝገጠመና ከቢድ ሓዘን ስራሕ ምቁራጽ ወይ ድማ ናይ ፍቕሪ ህይወት ምፍራስ ክጅምር ይኽእል እዩ ኣብ ካልእ እዋን ድማ ብዘይርኡ ምኽንያት ብሰንኪ ኣብ ሓጎልና ዝፍጠር ናይ ኬሚካል ምዝባዕ ክኽሰት ይኽእል እዩ ብተወሳኺ ካልኦት ኣካላዊ ሕማማት ዘለዎም ሰባት ንኣብነት ሕማም ሽኮርያ ወይ ሕማም ልቢ ዘለዎም ሰባት ናብ ጸቕጢ ኣእምሮ ወይ ከዓ ዲፕሬሽን ናይ ምእታው ዕድሎም ዝለዓለ እዩ ሓደ ሰብ ኣብ ጸቕጢ ኣእምሮ ወይ ከዓ ዲፕሬሽን ከም ዘሎ ብኸመይ ንፈልጥ ነስተውዕል እቲ ሰብ ቅድሚ ሕጂ ብዘዘውትሮም ነገራት
ሓጎስ ምርካብ የቋርጽ። ንኣብነት ኩዕሶ ምርኣይ ዝፈቱ ዝነበረ ሰብ ሃንደበት ትርጉም የብሉን ይብል። ምግቢ ጣዕሚ ይመሮ ድቃስ ይስእን ወይ ድማ ካብ ዓቕሚ ንላዕሊ ይድቅስ። ልዕሊ ኩሉ ድማ ዋጋ የብለይን ንሰብ ጾርየ ዝብል ናይ ገበን ስምዒት ይወሮ። እዚ ስምዒት እዚ ንሓደ መዓልቲ ዘይኮነስ ንሰሙናት ዝጸንሕ ኮይኑ ንዕለት ዕለት ህይወቱ ከም ዝባላሾ ይገብሮ። እቲ ዝኸፍአ ነገር እንታይ ምዃኑ ትፈልጡ ዶ? ማሕበረሰብና ነዚ ነገር እዚ ከም ድኻም ወይ ከም ንእሽተይ ነገር ገይሩ ስለ ዝሪኦ ብዙሓት ሰባት ሕክምና ካብ ምኻድ ይቁጠቡ። ምስ እምነትካ ኣይተተሓሓስካን ወይ ንስኻ ኢኻ ድኹም ዝብሉ ዘይግቡእ ፍርድታት ነቲ ሕሙም ዝያዳ ናብ ጸልማት ይደፍእዎ። ኣብተን ዘይማዕበላ ሃገራት ልዕሊ 75 ሚልዮን ዝኾኑ ሕሙማት ጸቕጢ ኣእምሮ ወይ ከዓ ዲፕሬሽን ምንም ዓይነት ሕክምና ከይረኸቡ ይተርፉ። እዚ ድማ ጸጥ ኢልካ ዝረአ ቅልውላው ኣይኮነን፣ ግን ተስፋ ኣሎ። እወ ብርግጽ ተስፋ ኣሎ። እዚ ታሪክ ብዛዕባ ስምዒት ጥራይ ኣይኮነን፣ ብዛዕባ ሓደ ኣብ ውሽጢ ሰብ ተሓቢኡ ንመላእ ህይወት ካብ ስር ምዝምንቁስ ድምፂ ዘይብሉ ቃንዛ እዩ። ንኣብነት ምናልባት ሓደ ንግሆ ካብ ድቃስኩም ክትስኡ ትደልዩ፣ ኣካላትኩም ግን ይኣበየኩም፣ ሕማም ይብልኩም፣ ግን ከዓ ካብ ዓራትኩም ክትወርዱ ዘኽእል ዓቕሚ የለን። ኣብ ኣእምሮኹም ተንስእዶ ዝብል ድምፂ ኣሎ። እቲ ካልእ ክፋልኩም ግን ሎሚ ኣይኮነን፣ ሎሚ ኣይከኣልን እናበለ የሸንፈኩም። ብዙሓት ሰባት እዚ ነገር እዚ ስንፍና ወይ ሰልችኒ ዝብል ቀሊል ስምዒት ይመስሎም፣ ግን ኣይኮነን። እዚ እቲ ሓደ ካብቶም ዝኸበዱ ናይ ዘመንና ሕማማት ዝኾነ ጸቕጢ ኣእምሮ ወይ ከዓ ዲፕሬሽን እዩ። እዚ ነገር ካበይ እዩ ዝመጽእ? ስለምንታይ ሓደ ሰብ ብዘይ ዝኾነ ግልጽ ዝበለ ምክንያት ህይወት ክሳብ እትምሮ ክጭነቕ ይጅምር? ነዚ ሚስጥር ንምፍታሕ ንጸቕጢ ኣእምሮ ወይ ከዓ ዲፕሬሽን ከም ሓደ ዓብይ ህንፃ ብሰለስተ ርእሲ ከፍ ኢልና ክንሪኦ ኣለና። ሓደ ምክንያት ጥራይ ኣይኮነን ዘለዎ፣ ሰለስተ ገጽ ዘለዎ ጸላኢ እዩ። ስነ ህይወታዊ፣ ስነ ልቦናዊ፣ ከምኡ ድማ ማሕበራዊ ረብሓታት። እዞም ሰለስተ ነገራት ተፈላለዮም ክመጽኡ ይኽእሉ፣ ግን ከዓ መብዛሕትኡ ግዜ ተሓባቢሮም እዮም ነቲ ሰብ ናብ ገደል ዝደፍእዎ። እስካ መጀመርታ ናብቲ ስነ ህይወታዊ ዝበልናዮ ንእቶ። እዚ ማለት እንታይ እዩ? ምናልባት እዚ ሕማም እዚ ገና ንስኹም ናብዚ ዓለም ቅድሚ ምምጻእኹም ዝተወሰነ ክኸውን ይኽእል እዩ። ዘርኢ ልክዕ ከምቲ ካብ ወለድና ቁመት፣ ሕብሪ ዓይኒ ወይ ሕብሪ ቆርበት እንወርሶ ጸቕጢ ኣእምሮ ወይ ዲፕሬሽን እውን ኣብ ደም ስድራቤትና እንተነይሩ ንዓና ናይ መሓዝ ዕድሉ ኣዝዩ ልዑል እዩ። ኣቦ ወይ ኣዶ ጸቕጢ ኣእምሮ ወይ ከዓ ዲፕሬሽን ዝነበሮም እንተኮይኖም ምናልባት ንግዚኡ ተሓቢኡ ይጸንሕ ይኸውን፣ ግን ሓንቲ ንእሽቶ ነገር ምስ ተጋጥም ይለዓል። ብተወሳኺ ኣብ ውሽጢ ሰውነትና ዘሎ ሆርሞን ክልወጥ ወይ ክዛባዕ ከሎ ነዚ ሕማም ማዕጾ ይኸፍተሉ። ወይ ድማ ሓደ ሰብ ኣብ ርእሱ ወይ ሓንጎሉ ሓደጋ እንተጋጢምዎ እቲ ሓንጎል ንስምዒት ዝቆጻጸረሉ መንገዲ ስለ ዝበላሾ እቲ ሰብ ንጸቕጢ ኣእምሮ ወይ ከዓ ዲፕሬሽን ይቃላዕ። እቲ ካልኣይ ገጽ ከዓ ስነ ልቦናዊ እዩ። እዚ ምስቲ ሰብ ንባዕሉ ዝተተሓሓዘ እዩ። ኩላትና ዝተፈላለዩ ዓይነት ባህሪ እዩ ዘለና። ገሊና ተባዓት፣ ገሊና ህዱኣት፣ ገሊና ድማ ክላስተር ሲ ተባሂሉ ኣብ ዝፍለጥ ምደባ ንኣቱ። እዚኦም እንታይ ዓይነት ሰባት እዮም? እቶም ካብ መጠን ንላዕሊ ዝጭነቑ፣ ኩሉ ግዜ ዝሸማቐቑ፣ ካብ ሰባት ዝሃድሙ ወይ ድማ ኣብ ስራሕ ብዝለዓለ ትኹረት ተዋሒጦም ኩሉ ነገር ሙሉእ ክኸውን ኣለዎ ኢሎም ዝደኽሙ ሰባት እዮም። እዚ ዓይነት ባህሪ ዘለዎ ሰብ ጸቕጢ ክመጾ ከሎ ነቲ ኩነታት ናይ ምጽዋር ዓቕሙ ድኹም ስለ ዝኾነ ቀልጢፉ ናብ መጻወድያ ጸቕጢ ኣእምሮ ወይ ከዓ ዲፕሬሽን ይወድቕ። ሓደ ሰብ ኣብዚ መጻወድያ ምስ ወደቐ እንታይ ይፍጠር? ጸቕጢ ኣእምሮ ወይ ከዓ ዲፕሬሽን ሕማም እዩ ክንብል ከለና ንቡር ጓሂ ኣይኮነን፣ ሳዕቤኑ ካብቲ እንግምቶ ንላዕሊ እዩ። ነቲ ሰብ መመሊሱ እዩ ዝጎድኦ ንበል። ሓደ ሰብ ሓላፊ ስድራ እዩ ወይ ተምሃራይ እዩ ወይ ሰራሕተኛ እዩ። እዚ ሕማም ምስ ጀመሮ ግን ነቲ መዓልታዊ ክገብሮ ዝግባእ ንጥፈታት ከይገብር ይእግዶ። ኣእምሮኡ ይድንዝዝ፣ ትኹረት ዝበሃል ነገር ይጠፍኦ። በዚ ምክንያት ስርሑ ክባላሾ ይጅምር፣ ትምህርቱ ይወድቕ፣ ንስድርኡ ከመሓድር ይሽገር። እቲ ዝኸበደ ግን እቲ ስምዒታዊ ውድቀት እዩ። ኣብዚ ደረጃ እዚ ሓጎስ እትብል ቃል ትርጉም የብላን። ጸቕጢ ኣእምሮ ወይ ከዓ ዲፕሬሽን ማህረምቲ ዘይብሉ ከቢድ ቃንዛ እዩ ዝፈጥር። እዚ ቃንዛ እዚ ክሳብ ክንደይ ከቢድ ምዃኑ እቲ ዝሓመመ ሰብ ጥራይ እዩ ዝርድኦ። እቲ ሰብ ብቁጠባ ይደኪ፣ ማሕበራዊ ህይወቱ ይባላሾ፣ ምስ ሰባት ዝነበሮ ርክብ ይብጠስ። ብሓፂሩ እቲ ሰብ ህያው እዩ፣ ግን ከዓ ህይወቱ ደው ኢላ እያ። ነዚ ኩነታት እዚ ሰባት ከመይ ይርእይዎ? እቲ ዝገርም ነገር ጸቕጢ ኣእምሮ ወይ ከዓ ዲፕሬሽን ደረጃታት ኣለዎ። እቶም ናብቲ ከቢድ ደረጃ ዝበጽሑ ሰባት ምልክታቶም ግልጽ እዩ። ዋላ ሓንቲ ነገር ምግባር ይስእኑ፣ ስራሕ የለን፣ ምድቃስ የለን፣ ምግቢ ምምጋብ እኳ
ክሳብ ዝኣብዮም ስለ ዝበፅሑ መብዛሕትኡ ግዜ ስድራ ወይ ፈለጥቲ ተገዲዶም እዮም ናብ ሕክምና ዝወስድዎ። ምክንያቱ እቲ ሰብ ባዕሉ ክንቀሳቐስ ኣብ ዘይኽእለሉ ደረጃ በፂሑ እዩ። ግን እቶም ኣብ ማእኸላይን ትሑትን ደረጃ ፀቕጢ ኣእምሮ ወይ ከዓ ዲፕሬሽን ዘለዉ ሰባት ኸ እዚ እዩ እቲ ዝኸበደ ፈተና። እዞም ሰባት እዚኦም መብዛሕትኡ ግዜ ይቃለሱ እዮም። ሎሚ ሰልችኒ እዩ፣ ጽባሕ ክሕሸኒ እናበሉ ንባዕሎም የታልሉ። ገሊኦም ነቲ ዘለዎም ጭንቀት ንምርሳዕ ናብ ወልፊ ይኣትዉ፣ ገሊኦም ድማ ይሕብእዎ፣ ኣብ ስራሕ እናሰሓቑ ይውዕሉ። ገጾም ምስ ኣተዉ ግን ናብቲ ናይ ጸልመት ዓለም ይምለሱ። እቲ ጌጋ ዝጅምር ድማ ኣብዚ እዩ። እዞም ሰባት ናብ ክኢላታት ሓካይም ካብ ምኻድ ናብ ይዕሩኽቶም ምቕራብ ይመርፁ። ልክዕ እዩ፣ ምምኽኻር ጽቡቕ እዩ፣ ግን ዓርክኻ ሓኪም ኣይኮነን። በዚ ምክንያት እቲ ግቡእ ሕክምና ዝጅመረሉ ግዜ ይዱንጊ፣ እቲ ሕማም ከዓ እናሰረፀ እናገደደን እናዓመቐን ይኸይድ። ስለዚ ፀቕጢ ኣእምሮ ወይ ከዓ ዲፕሬሽን ስምዒት ጥራይ ኣይኮነን፣ ስነ ልቦና እውን ማሕበራውን ምክንያታት ዝፈጥርዎ ንህይወት ሰብ ካብ ስሩ ዘናቃንቕ ከቢድ ሕማም እዩ። እቲ ፍታሕ ከዓ ደሓንየልካ ምሕባእ ዘይኮነስ ነቲ ፀገም ኣሚንካ ናብቲ ግቡእ ፍታሕ ምኻድ እዩ። ፀቕጢ ኣእምሮ ወይ ከዓ ዲፕሬሽን ልክዕ ከም ካልኦት ሕማማት ክሕከም ዝኽእል ሕማም እዩ። ኣብ ዓለምና ውፅኢታዊ ዝኾኑ ክልተ ዓይነት መፍትሒታት ኣለዉ። እቲ ቀዳማይ ናይ ስነ ልቦና ሕክምና ወይ ብዘረባ ዝግበር ቴራፒ እዩ። እዚ ማለት ነቲ ዝስምዐካ ዘሎ ነገራት ምስ ሰብ ሞያ ብምውጋዕ ንኣተሓሳስባኻን ስምዒትካን ናይ ምቅያር መስርሕ እዩ። እቲ ካልኣይ ድማ ሓንጎልና ዘሎ ውህደት ንምስትኽኻል ዝወሃቡ መድሓኒታት እዮም። ከከም ደረጁ ክልቲኡ ተጣሚሩ ክወሃብ ይኽእል እዩ። መጀመርታ ሓደ ነገር ነፅር፣ ኩሉ ሰብ ይሓዝን እዩ። ሎሚ ሰልችኒ ኣሎ ምባል ባህርያዊ እዩ። ህይወት እያ ውረድ ደይብ ኣለዋ። ነገር ግን እቲ ዘይምቹ ስምዒት፣ እቲ ተስፋ ምቑራፅ፣ እቲ ጓህን ጽምዋ ንሰሙናት ዝቕፅል እንተኾይኑ ካብ ሰባት ዘርሕቐካን መዓልታዊ ንጥፈታትካን ዘበላሹ እንተኾይኑ እዚ ቀሊል ነገር ኣይኮነን። እዚ ሓገዝ ዘልዮ ሕማም እዩ። ንነብስኻ እስኪ ነዘን ሕጂ ዘቕርበልካ 7 ምልክታት ፀቕጢ ኣእምሮ ወይ ከዓ ዲፕሬሽን ኣለኒ ድልካ ሕተታ። እቲ ቀዳማይ ዓቕሚ ምስኣን፣ ልክዕ ባትሪ ከም ዝወድአ ሞባይል ዝኾነ ስራሕ ንምስራሕ ድሌትን ሓይልን ትስእን። እቲ ድኻም ናይ ስራሕ ድካም ኣይኮነን፣ ናይ መንፈስ ድኻም እዩ። እቲ ካልኣይ ድማ ትሑት ርእሰ ምትእምማን፣ ውሽጥኻ ኣነ ንምንም ኣይጠቅምን እየ፣ ኩሉ ነገር ጌጋ እዩ፣ ገበነኛ እየ ኢሉ ይኸሰካ። ንነብስኻ ትሑት ቦታ ትህብ። እቲ ሳልሳይ ድማ እኹል ድቃስ ዘይምድቃስ፣ ወይ ድቃሲ ኣቤካ ለይቲ ሙሉእ እናተገላበጥካ ትሓድር፣ ወይ ድማ መዓልቲ ሙሉእ ካብ ዓራትካ ክትወርድ ኣይትደልን፣ ድቃስ መህደም ይኾነካ። እቲ ራብዓይ ድማ ትኩረት ምሳል፣ ዝኾነ ነገር ብጽንዓት ክትሰርሕ ይኣቤካ፣ ሓሳብካ ምእካብ ይኸብደካ። እቲ ሓምሻይ ድማ እዚኣ እታ ዝኸበደት እያ፣ ህይወትካ ናይ ምጥፋእ ሓሳብ። ኣብ ህይወት ተስፋ ብምቑራፅ ሞት ከም መፍትሒ ክትሓስብ ትጅምር። ሞት ዘይምፍራሕ ምልክት ጅግንነት ዘይኮነስ ምልክት ፀቕጢ ኣእምሮ ወይ ከዓ ዲፕሬሽን እዩ። እቲ ሻድሻይ ድማ ናይ ምግቢ ሸውሃትካ ምዕፃውን ናይ ክብደት ለውጢ እዮም። ዝበላዕካዮ ዘይምስምዕማዕ፣ ሸውሃትካ እናተዓፀው ምኻድ፣ ወይ ድማ ብዘይተገመተ መንገዲ ክብደትካ ምውሳኽ ወይ ምቕናስ። ብሓፂሩ ትማሊ ዝሕጉሰካ ዝነበሩ ነገራት ሎሚ ትርጉም ምስ ትስእነሉ ሓገዝ የለይካ ኣሎ ማለት እዩ። እዚ ሕማም እዚ ስለምንታይ መፅዩ፣ ስለምንታይ ንዓኻ ዝብል ንርአ። እቲ ምክንያት ሓደ ጥራይ ኣይኮነን። ሓደ ግዜ ናይ መነባብሮ ኩነታት እዩ። ናይ ገንዘብ ፀገም፣ ስራሕ ምስኣን፣ ወይ ድማ ናይ ቀረባ ሰብ ብሞት ምፍላይ፣ እዚኦም ንመንፈስና ክሰብርዎ ይኽእሉ እዮም። ብካልእ ወገን ድማ መድሓኒታት ክኾኑ ይኽእሉ። ንሕማም ፀቕጢ ደም እትወስዶም መድሓኒታት ከም ኣሉታዊ ሳዕቤት ፀቕጢ ኣእምሮ ወይ ከዓ ዲፕሬሽን ከምፅኡ ይኽእሉ እዮም። ወይ ከዓ ካልእ ሕማም ሽኮርያ፣ ሕማም ልቢ፣ ካንሰርን HIV ዝኣመሰሉ ሕማማት ንሰውነትና ጥራይ ዘይኮነስ ንኣእምሮና እውን የድክምዎ እዮም። ክንገብሮም ዝግብአና ከዓ ንርአ። እቲ ቀዳማይ ሞያዊ ሓገዝ ምሕታት። እቲ ዝበለፀ መፍትሒ ናብ ሓኪም ወይ ስነ ልቦና ክኢላ ብምኻድ ምምኻር እዩ። ንሳቶም ኩነታትካ ብምርዳእ ዝበለፀ ምኽሪ፣ ቴራፒ ወይ መድሓኒት ክህቡኻ ይኽእሉ። እቲ ካልኣይ ድማ ምስ ተኣምኖ ሰብ ምዝርራብ። ስምዒትካ ንውሽጥኻ ኣይትውሓጦ። ምስ ስድራ ቤትካ ፈታዊ ወይ መማኽርቲ ብዛዕባ ዝስምዐካ ዘሎ ብግልፂ ተዛረብ። ፀገምካ ምክፋል ነቲ ጾር የቕልሎ እዩ። እቲ ሳልሳይ ድማ ኣካላዊ ምንቅስቓስ፣ ንኣካላትካ ምንቅስቓስ ምግባር። ኣብ ሓንጎልና ኤንዶርፊን ዝበሃል ናይ ሓጎስ ሆርሞን ከም ዝምንጩ ይገብር። እዚ ድማ ፀቕጢ ኣእምሮ ወይ ከዓ ዲፕሬሽን ንምቅላስ ይሕግዝ። እንተወሓደ ኣብ መዓልቲ ን30 ደቓይቕ ምጓዓዝ ምግባር፣ እግሪ ምጓዓዝ ይምከር። እቲ ራብዓይ ድማ እኹል ድቃስ ምውሳድ። ፀቕጢ ኣእምሮ ወይ ከዓ ዲፕሬሽን ዘለዎ ሰብ ወይ ካብ መጠን ላዕሊ ይድቅስ ወይ ድማ ድቃስ ይስእን እዩ። ስለዚ ስሩዕ ዝኾነ ናይ ድቃስ ሰዓታት ብምሓዝ
እኹል ዕረፍቲ ንሓንጎልካ ምሃብ ኣገዳሲ እዩ። እቲ ሓምሻይ ድማ ሚዛናዊ ኣመጋግባ። እትምገቦ ምግቢ ምስ ስምዒትካ ምትእስሳር ኣለዎ። ጥራይካ ምውዓል ወይ ዘይጥዕም ምግቢ ምብዛሕ ነቲ ጸቕጢ ኣእምሮ ወይ ከዓ ዲፕሬሽን ከጋዶ ይኽእል እዩ። ስለዚ ፍራምረን ኣሕምልትን ዝበዝሖ ምግቢ ተመገብ። እቲ ሻድሻይ ንኣሽቱ ሽቶታት ምውፃእ። ጸቕጢ ኣእምሮ ወይ ከዓ ዲፕሬሽን ነገራት ከቢድ ከም ዝመስል ይገብሮ። ስለዚ ዓበይቲ ነገራት ክትገብር ኣይትፈትን። ንኣብነት ሎሚ ዓራት ከንጽፍ እየ፣ ሎሚ ሓንቲ መጽሓፍ ከንብብ እየ ዝኣመሰሉ ንኣሽቱ ሽቶታት ኣቕምጥ እሞ ንዕኡ ምስ ፈጸምካዮ ጽቡቕ ስምዒት ክፈጥረልካ እዩ። እቲ ሻብዓይ ካብ ኣልኮል ምርሓቅ። ብዙሓት ሰባት ንስምዒቶም ንምርሳዕ ናብ መስተን ሽጋራን ይምለሱ። እዚ ግና ነቲ ጸቕጢ ኣእምሮ ወይ ከዓ ዲፕሬሽን ብዝገደደ የካብዶ እምበር መፍትሒ ኣይኮነን። ስለዚ ካብዚኦም ምርሓቅ ወሳኒ እዩ። እቲ ሻምናይ ስሩዕ መደብ መሓዝ። ጸቕጢ ኣእምሮ ወይ ከዓ ዲፕሬሽን መዓልትታትካ ትርጉም ዘይብለን ከም ዝኾና ክገብር ይኽእል። ስለዚ መዓልታዊ እንታይ ከም እትገብር መደብ ሓዝ። ብግዜ ምትንሳእ፣ ብግዜ ምብላዕን ስራሕካ ምስራሕን ነቲ ስምዒት ንምቅላስ ይሕግዝ። እቲ ተሽዒ ድማ ኣሉታዊ ሓሳባት ምቅላስ። ጸቕጢ ኣእምሮ ወይ ከዓ ዲፕሬሽን ዘለዎ ሰብ መብዛሕትኡ ግዜ ዋጋ ይብለይን፣ ተስፋ የለን ዝብሉ ሕማቕ ሓሳባት ይመጾ። ነዚ ሓሳባት ብቑንዕን ተስፋ ዘለውን ሓሳባት ክትቕይሮ ፈትን። እዚ ክንብል ከለና ቀሊል ኣይኮነን፣ ግን ቀስ ብቐስ ይልመድ እዩ። ዓስራይ መንፈሳዊነት ወይ ምስ ነብስኻ ምዝርራብ። ከም እምነትካ ጸሎት ምግባር ኣእምሮኻ ክረጋገእን ካብ ጭንቀት ክላቐቕን ይሕግዝ። ጸቕጢ ኣእምሮ ወይ ከዓ ዲፕሬሽን ምልክት ድኻም ዘይኮነስ ምልክት ናይ ብዙሕ ግዜ ብጽንዓት ተሸከምካዮ ጾር እዩ። ሎሚ መዓልቲ ነቲ ጾር ንምርጋፍ ቀዳማይ ስጉርቲ ንምውሳድ ዝሓሸት መዓልቲ እያ። ጸቕጢ ኣእምሮ ዲፕሬሽን መወዳእታ ዓለም ኣይኮነን። ንስኻ ክቡርን ዘይትትከኣን ሰብ ኢኻ። እዚ ዘለኻዮ ኩነት ጊዜያዊ እዩ። ጽንዓት ይሃሊኻ። ናይ ሎማዓንቲ መደብ ጥዕና እዚ ይመስል። ክሳብ ብኻልእ መደብ ጥዕና ንራኸብ። ሰላም ጽንሑ።